ኦዝቢ፣ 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 የዓለም ኦዝቢ፣ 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 ናብራ ጭርጩ ኦዝቢ፣ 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 የዓለም ኣማማይ፣ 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 ኣብ ጭርጩ ኣማማይ፣ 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 ኣማማይ። ኦዝቢ፣ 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 የዓለም ኦዝቢ፣ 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 ናብራ ጭርጩ ኦዝቢ፣ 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 የዓለም ኣማማይ፣ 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 ኣብ ኣማማይ፣ ኣብ ጭርጩ ኣማማይ፣ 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 ኣማማይ። ኦዝቢ፣ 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 የዓለም ኦዝቢ፣ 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 ናብራ ጭርጩ ኦዝቢ፣ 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 የዓለም ኣማማይ፣ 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 ኣብ ጭርጩ ኣማማይ፣ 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 ኣማማይ። ተካሪም ሓወይ፣ ካብኡ ርሒቐ ሰላም ዝረኽበሉ ቦታ የለን። ዘለኒ ምርጫ ግን እዛ ዝነግረካ ዘለኹ ጥራይ እያ። እሱ ኸኣ እሞ ከይትሓስብዮ። ግዜያዊ ጸበባ ከይትሓልፊ ክትብልስ ዕድሜኺ ሙሉእ ኣብ ዘይተደልየ ነገር ክትወድቂ። እንታይ እስከላ ሓንቲ ደስ ዝብለኒ ግጥሚ ናይ ነብስሄር ድምፃዊ ኣብርሃም ኣፈወርቂ። ካብ ዝኣምና ሓልወኒ እምበር ንጸላኢ ሰሪሕኻ ኢኻ በትሪ እዩ ዝብል። ቀስ ኢልካ ባዛርብ ተኣምር ትሰምዓካ ኣላ። ደሓር ከኣ ኣብ ዘይምልከተኪ ጉዳይ ኢድካ ኣይተእትዊ። እዚ ባህሪ እዚ ከኣ ናትኪ ኣይኮነን። ኣሃ፣ ካባይ ንላዕሊስ ንዓኣ ሓሊኻላ ማለት ድዩ? ሕጂ ተረዲእኒ። እዛ ሰብ እዚኣ መርዛም ምዃና። ከምኡ ምግባር እሞ ክንደየናይ ከይትኽእሎ። ምኽንያቱ ምኽንያቱ እንታይ? ምስ ዊንታ ብሓደ ከም ዝሓደርኩም ነጊርካኒ ነርካ። ብምንታይ ምኽንያት ተፈላሊኹም ግን ሕጂ? ናይ ብሓቂ? ኣታ ኣሞረ፣ እንታይ ኢና ግን ንኸውን ዘለና? ኣይ፣ እዚ ዘሻቕል ጉዳይ ስለ ዘለካስ እንታይ ኣይትሻቐልን ኢኻ ኢለ ሓሲበ። እንታይ ኮይነ ዘይሓስብ? እሞ ኸኣ ገዛ ኣይሓደርክን። ኣበይ ሓደርኪ? ምስ መሓዛይ። መን መሓዛኺ? እሞ ከም ፖሊስ ብሕቶ ክተዋጥረኒ ኢልካ ኢኻ መጺኻ። ሄሎ፣ ሰላም። እዋ፣ እዛ ቴሌፎን ናይ ካሌብ ዶ ኣይኮነትን? ካሌብ ካልእ ነምበር ሒዙ ኣሎ። ንሳ ክሰደልኪ? እንታይ? ካብዚ ንላዕሊ ክጻወር ኣይክእልን እየ። ቴሌፎን ልዒላ እኮ እያ ሄሎ ኢላትኒ። እዋ፣ ከመይ ዓይነት ደፋር እያ ጓለይ እዚኣ? ናታ ጥራሕ ኣይኮነን እቲ ጌጋ፣ ዋላ ንሱ እውን ጌጋ ኣለዎ። ክንደይ ከ ክትደፍረ? ቴሌፎኑ ልዒላስ ክትዛረበኒ? ንሱ ደኣ እሞ ዘይፈለጠ ኸውን። ካልኣይ ከኣስ ዮዲት ደዊላ ነይራ ኢላ ክትነግሮ ኢልኪ ትሓስቢ ማለት ድዩ? ከምኡ ዶ ኣይትገብርን እያ። ከመይ ኢልኪ ኢኺ ንስኺ መሓዛኣ ነይርኪ? ዊንታ ሓደ ክእለት ኣለዋ። ውሕሉላት ቃላት ተጠቂምካ ሰብ ምትላል ብጣዕሚ እያ ትኽእለሉ። ምትላል ከኣ ምስ ክእለት ተቖጺሩ? ዮዲት ሓፍተይ፣ ሕጂ ምስ ካሌብ ትዘራረብሉ ግዜ ዝኣኸለ ይመስለኒ። ኣነስ ደይ ብኸምኡ ዝደወልኩሉ። ደሓን፣ ሕጂ ከቲትክዮ እንዲኺ ቀኒኺ። ሕጂ ግን ጸውዕዮ እሞ ኮፍ ኢልኩም ተረዳድኡ። ውሳነኺ ከኣ እንታይ ዓይነት እዩ ተፍልጥዮ። እንታይ እሞ ክብሎ? እዋ፣ ቀሊል እዩ እኮ። ሓጺር ምርጫ ተምርጽዮ። ወይ ንዓይ ምረጽ ወይ ከኣ ንዓኣ ምረጽ ተብልዮ። እንድዒ፣ ፈሪሐ እንድየ እሞ፣ ሕማቕ መልሲ ከየስምዓኒ። እዋእ፣ ኢሂ፣ ካባኺ ንላዕሊ ንዓኣ ከይመርጽ ትፈርሒ ዲኺ? ኣይፍለጥን እዩ። ኣእምሮኡ እንታይ ኢላ ትብርዞ ከም ዘላ ኣይንፈልጥን ኢና። እዋእ፣ ትመርዞ። ንስኻ ኸኣ ካብ መንጎ መንጎ ኮንካ እንዳፈራሕካ ምንባር፣ ሓቁ ፈሊጥኪ ውሳነ ክትገብሪ። ንዓኣ ተመሪጹ ግን? ዋእ፣ በጃኺ ኢለኪ፣ ዘይኮነ ኣይትዛረቢ። ንዓ ደኣ ከመይ ገይሩ እሞ ክመርጻ እዩ? ብጣዕሚ እዩ እኮ ንዓኺ ዘፍቅረኪ። ረሲዕክዮ እምበር፣ ንዓኣ እውን ብጣዕሚ ከም ዘፍቅራ እኮ ነጊርክኒ ነይርኪ ኢኺ። እወ፣ ንሱ ግን ቀደም እዩ ነይሩ። ሕጂ እኮ ሓሊፉ እዩ። ኣነ እውን እኮ ንሱ እዩ ዘፍርሓኒ ዘሎ። ናይ ዊንታ ፍቕሪ ደጊስዎ ከይከውን። ቆይ፣ ትዛረብዮ ዘለኺ ዘረባ ወላ ንስኺ ኣይትኣምንሉን ኢኺ። ግን ካብ ስእልኪ መንጎ መንጎ ኮንኪ ትኸዲ፣ ርኸብዮ እሞ ንዑ ረኺብኪ ጽቡቕ ጌርኪ ተዘራረቢ። ግን ኣብ ደገ ምርካብ ዝሕሸኒ? እሱ ደኣ ናትኪ ውሳነ እዩ። ምናልባት ካብ ምስ ምሕዳር ናፊቕክዮ ከይትኾኒ። ኪዲ ስዲ። ጽቡቕ ኣለኻ። ዋላ ኣነ እውን ሸለል እየ ቀንየ ነዚ ስራሕ። እሂ፣ እንታይ ኣሎ ድዩ ሓድሽ ነገር? ጸሊእካዮ ዲኻ ስራሕ? ኖ፣ ኖ፣ ከምኡ ኣይኮነን። ስራሕ ደኣ እንታይ ጌርና ክጸልኦ? ግን ቁሩብ ቢዚ ስለ ዝኾንኩ። እንድዒ፣ ገና ዓቢ ነገር እናሓሰብና ሰልቺካ ከይኮን። ዝበዝሑ ሰባት እኮ መጀመርያ ክመጹ ከለዉ ነዚ ስራሕ ከም ዓቢ ዕድል እዮም ዝርእይዎ። ደሓር ግን እንዳሰልቸዎም እዮም ዝኸዱ። እዋ፣ ኣላ ተኾንካ እታ። እዚማ ዕሽነት እዩ። ካብ ዓድና መውጺና እኮ ገንዘብ ንምርካብ እዩ። እንድዒ፣ ምናልባት ካብዞም ደገ ምስ ከድኩ እየ ክሰርሕ ዝደሊ ገለ ዝብሉ ከይትኸውን ኢለ። ኦኬ። ከምኡ ኣይኮነን ምህም ሓወይ። ኣጋጣሚ ግን ብናይ ግሊ ጉዳይ ቢዚ ስለ ዝኾንኩ እየ። ጽቡቕ። እንታይ ይብል ነይሩ መስለካ ባባ ካሌብ ሓወይ? ዓዲ እንጀራኻ እዩ ዓድኻ ይብለካ። ኣብዚ ዓዲ እውን እኮ ጽቡቕ ጌርካ እንተ ደኣ ሰሪሕካ ገንዘብ ከተምጽእ ትኽእል ኢኻ። ኣብ ኤውሮጳ ከድካ እውን ገንዘብ ኢኻ ከተምጽእ። ኩሉ ንሱ እኮ እዩ። ንሱስ ጽቡቕ ኣለኻ። ግን ከቢድ ጸገም የለን ምሽ? ምናልባት ብናይ ግሊ ጸገም ቀንየ ገለ ስለ ዝበልካኒ። ድሕሪ ደጊም የሕዋት ኢና። ዝኾነ ኣነ ክሕግዞ ዝኽእል ነገር እንተሎ ክትነግረኒ ኣለካ። ደሓን እዩ። ማዕረ ክንድኡ ብዙሕ ኣገዳስነት የብሉን። ጽቡቕ። ንስድራኻ እሞ መዓስ እዮም ክትነግሮም ሓሲብኩም ዘለኹም? ኣንታ ንሱ እንዳ ዘጨንቐኒ ዘሎ። ማለት ምስ የዲት ብዙሕ ጽቡቕ የለናን። እንታይ ተረኺቡ ደኣ? ብዙሕ ዝጠቅም ኣይኮነን። ግን የዲት ብጣዕሚ እያ ሓሪቓ ዘላ። የዲት ዓባይ ሰብ እያ። ሕጂ እኳ ኣነ ንዓኻ ክነግረካ ኣይኮንኩን። ግን ጽቡቕ ኣለኻ ናሆም ሓወይ። ኣዝያ ጥዕይቲ ሰብ እያ። ግን ከምዚ ቅንኢ ገለ እየ ሒዝዋ። ከረድኣ ፈቲነ ከኣ ክትርደኣኒ ኣይከኣለትን። ጉዳይ ቅንኢ እንተኾይና እኮ ከባድ እያ። ጓል ተቐኒኣ እኮ ግን ደሓን ንግዜኡ እኮ እዩ። ደሓር ከኣ ስለ ተፍቅረካ እኮ እያ ክትቀንእ ትኽእል። ብሓደ ወገን እኮ ደስ ይብለኒ እዩ። ግን ነዊሕ እዩ። ሰሙን ሙሉእ እኮ ኢና ተኻቲትና ዘለና። እዚ እሞ ቀሊል እንድዩ። ንዝቐንአት ጓል እኮ ሳፕራይዝ ጌርካ ኢኻ ትመልሳ። ኣንታ ሓቅኻ። እዚኣ እባ ዘይሓሰብኩላ። ኣንታ ሎምስ እዞም ሲንግል እምበር ሕሽና ካብዞም ፍቑራት። ናይ ብሓቂ ኖም ሓወይ ክሳብ ሕጂ ኣፍቃሪት የብልካን? ማለት ንስኻን ፎርማኻን ቁም ነገርካን ክሳብ ሕጂ ኣፍቃሪት ዘይምሓዝካስ ገሪምኒ። እዞም ዝተፋቐርኩም ከ ሰላም ስኢንኩም እንዳረኣናኩምሲ ከመይ ጌርና ከነፍቅር ንሕና ኸ? እሞ ብኣና ትወስዶ ዘለኻ ትምህርቲ ይፍርሐካ እምበር ትፈትዋስ ትህልወካ እያ። ምህላውሲ ነይራ። እሞ ኸ እንታይ ደኣ? ንሳ ኸ ከመይ ዓይነት ስምዒት ኣለዋ? ናታ ልብስ ንኻልእ ሰብ እዩ ዝሃርፍ። ይርድኤካ። ግን ከኣ ጽቡቕካ ክኸውን ይኽእል እዩ። መን ይፈልጥ? ካብኣ ትበልጽ ከኣ ትረክብ ትኸውን። እንታይ ደኣ እዚኣ? ከተጸናንዓኒ ገለ ኢልካ ዲኻ? ኦይ። ህይወት እምበር ከምኡ ጌራ ስለ ዝመሃረትኒ። እሞ ብሰንክኻ ገዛውቲ ክቕይር እምበር። ሰላምታ ግን ኣይቅድምን? ክብለካ ኢለ ኣለኹ እምበር ቀደም ምበልኩኻ ነይረ። ግን እንታይ ደሊኻ ኢኻ 10 ግዜ ትመጽእ ዘለኻ? ተዘይተጋግየ ኣብዚ ከባቢ ብዙሕ ገዛውቲ እዩ ዘሎ። ናትኪ ገዛ ጥራሕ ኣይኮነን። ዘለኽዎ ገዛ ብጣዕሚ እንድየ ዝፈትዎ ነይረ። ሕጂ ግን ብሰንክኻ ገዛ ክቕይር እየ ዝመስል ዘለኹ። ጸገም ዘለዎ ኣይኮነን። ካልእ ትረፍ ንብረት ኣብ ምግዕዓዝ ይሕግዘኪ። ቀደም ከኣ መሓዙት ኮይና ነይርና። ሓራይ በል። ተላጊጽካ እንድሕር ወዲእኻ ናብ ዘምጸካ ዶ ክትኣቱ ትኽእል? ዊንታ ክረኽባ ኣይከኣልኩን። ስለዚ? ምናልባት ናባኺ መጺኣ ከይትኾን እየ ክሓተኪ መጺአ። ዋእ፣ ናባይ ክትመጽእ ከም ዘይትኽእል እንዳፈለጥካ ንምንታይ ኢኻ ከምኡ ትሓተኒ? ምናልባት ኢለ እየ ሓቲተኪ። ኣብቲ ዝነበረቶ ከይደ ከኣ ስለ ዝሰኣንኩዋ። ወይ፣ ኣነ ግን ማራ እዩ ዝገርመኒ ናትካ ነገር፣ ብጣዕሚ ኢኻ ደፋር። ይኸውን እዩ። ኣስተብሂለሉ ግን ኣይፈልጥን እየ። ሕጂ ግን ኣበይ ከም ዘላ ትፈልጢ ተኾንኪ ንገርኒ። ይገርመካ እኮ እዩ። እዚ ኩሉ ፍቕርኹም ንዓራድ ድዩ ነይሩ? እሱ ሕሉፍ። ሕጂ ግን ብዛዕባ ህሉው ዘሎ ኩነታት ንዘራረብ። ኣነ ግን ማራ ገሪሙኒ ዘሎስ፣ ከመይ ጌርካ ኢኻ ከም ዝሕግዘካ ሹር ኮንካ? እዋእ፣ ወላ ዘላቶ ቦታ ተፈለጥኩኸ ክነግረካ ናይ ብሓቂ ትጽበ ኣለኻ? ርግጸኛ ኣይኮንኩን፣ ግን ካባይን ካብኣን ከኣ ንስኺ ትሓይሺ። ትርጉም ፍቕሪ ከኣ ጽቡቕ ጌርኪ ትፈልጢ ኢኺ መስለኒ። ስቕ በል ስዲ፣ ኣይትሓፍርን ኢኻ ኸኣ ብዛዕባ ፍቕሪ ገለ ንዓይ ትነግረኒ? ኣይውረድ እዩ። ደሓር ከኣ ደፋር ምዃነይ እኮ ንስኺ ክትነግርኒ ጸኒሕኪ። በል ስማዕ፣ ስዲ ምዃንካ ሕጂ ከማን ክደግመልካ እየ። በሊ ዝኾነ ሓድሽ ተረኺብኪ ንገርኒ ኢኺ። ናይ መለለይ ኣብ ገያ። እንታይ ነይሩ? ኤድት ሓፍተይ፣ መጀመርያ ይቕሬታ፣ ኣብ ማእከል ገዛኺ ስለ ዝመጻኹ። ማለተይ፣ ከም ዘይብርሃኪ እፈልጥ እየ። ግን ግን እሞ እንታይ? ኣቲ ንስኺ እኮ ደፋር ኢኺ። ኣብ ገዛይ ኣቲኺ ከኣ ኣነ እውን ኣይፈትወክን እየ ከይትብልኒ። ዮዲታ፣ ንሰላመይ መጽየ። ከምኡ ክብለኩም ኣይክእልን እየ። ሕራይ፣ ቅልጥፍ ኢልኪ ናብ ዘምጻእኪ ጉዳይ እተዊ፣ ስራሕ ኣለኒ ክኸይድ እየ። ዮዲታ ሓፍተይ፣ ብሰንኪ ምስ ካሌብ ክትበኣሲ ደለኒ። መን ተባኢስና ኢልኪ? ደሓር ከኣ ዋላ ተተባኣስናስ ድሌት ክንሓታ ኣለና ማለት ድዩ? ከምኡ ማለተይ ኣይኮነን። ግን ካሌብ ኣብ ሕማቕ ሙድ ኣትዩ ስለ ዝረኣኽዎ እየ። ኣንቲ ሓፍተይ፣ እሞ ብሰንከይ ከምዚ ኮይኑ ኢልኪ ትሓስቢ ዲኺ? ኣብ ከምዚ ምውዳቑ እቲ ቀንዲ ምኽንያት ኣነ ክኸውን ይኽእል እየ። እቲ ጎዲእዎ ዘሎ ግን ምሳኺ ክሳብ ክንድዚ ምብጽሑ እዩ። ነጊረኪ እኮ፣ ንስኺ ቅድሚ ምምጻእኪ ሰላም ኢና ኔርና፣ ሕጂ ግን። ዮዲታ፣ በጃኺ ንቑሩብ ግዜ ዕድል ሃብኒ። ንቑሩብ ግዜ ጥራይ። ብድሕሪኡ ግን ፈጺምኪ ትርእይንን ኢኺ። ሓራይ ጽቡቕ፣ ሓደ ነገር ዶ ክሓተኪ? ግን ከኣ ከይሓባእኪ ትነግርኒ። ሓራይ እንታይ እዩ ንገርኒ። ጽቡቕ እንዲኺ ዘለኺ፣ ከምቲ መጀመርታ ዝበልክዮ ኣነ ንስኽን ኣይንፋቶን ኢና። ሕጂ ግን ኣነ ከም ጓል መጠን ክርዳእኪ ደልየ ኣለኹ። እንታይ ኣጋጢሙኪ? ዮዲታ፣ እንታይ መሲሉኪ? ክርዳእኪ እንተደሊኺ ንገርኒ እቲ ሓቂ። ከምቲ ንሊድያ መሓዛኺ ትነግርያ ኩሉ ነገር። እንታይ መሲሉኪ ዮዲታ ሓፍተይ? እቲ ዋና ነገር እስኺ ምስ ካሌብ ምትዕራቕ እዩ። ናተይ ጉዳይ ነጊረኪ ኣይነጊረኪ ወላ ሓደ ዘምፀልኪ ለውጢ የለን። ሓቂ ተነጊርክኒ ደኣ ንምንታይ ዘይኣምነኪ? ዋላስ? ዮዲታ፣ እቲ ምንጋር እኮ ሓቂ ምንጋር ኣይኮነን ኣሰኪፉኒ። ግን ዋላ ነጊረኪ ክትኣምንኒ ትኽእልን ኢኺ። ማለት እቲ ሓቂ ነጊረክስ ንዓኺ ዝርድኣኪ ነገር ኣይኮነን። እቲ ካልእ ጸገም ከ እንታይ መሲሉኪ? ኣብ ርእስኺ ዘሎ ብምሉኡ ነገር ናተይ ሕማቕ እዩ። ስለዚ ክትርድእኒ ትኽእሊ ኢኺ። ኦኬ፣ እሞ ሕጂ ትነግርኒ ነገር የለን ማለት እዩ? ኣነ ይጋገ ከይህሉ ክሕግዘኪ እየ ሓሲበ ነይረ። ግን ምሕታተይ ጌጋ። እቲ ቀዳማይ ነገር ኣነ ንዓኺ ጸላኢትኪ ኣይኮንኩን። እቲ ካልኣይ ነገር ከኣ ካሌብ ካብ ልቡ ከም ዘፍቅረኪ ኣጸቢቐ እየ ዝፈልጥ። እፈልጥ። ቅድሚ ሕጂ ንልድያ መሓዛኺ ከምኡ ኢልክያ ነይርኪ ዶ ሓቀይ? ግን ብድሕሪኡ ዝተፈጠረ ካልእ እዩ። እንታይ እዩ ዝበሃል? ኩሉ ግዜ ከም ዝሓሰብካዮ ዘይኮነስ ከም ዝኾነልካ እዩ ዝነብር ድዩ ዝበሃል? ንዓይ እውን ከምኡ እዩ ኣጋጢሙኒ። ሓደ መዓልቲ ሓቂ ባዕላ ምስ ኣውፀቶ ግን ኩሉ ሰብ ሓቅነተይ ክፈልጥ እዩ። ወላ ኣነ ከምኡ እየ ዝብል። ዳሕራይ ከኣ ካሌብ ከም ዘፍቅረኒ ጽቡቅ ገይረ እየ ዝፈልጥ። ናትኪ ምስክርነት ኣየድልየንን እዩ። ጽቡቅ ንሱ ምፍላጥኪ ከኣ። ግን ብጣዕሚ ይቕሬታ ግበርለይ። ተስፋ እገብር ካልኣይ ግዜ ንኸይንራኸብ። ብዝኾነ ትማሊ ይቕሬታ ግበርለይ። ምስ ዓጸኽዮ እዩ ተረዲኡኒ። ናብ ናይ ካሌብ ሞባይል ደዊልኪ ተቐቢለኪ ነይረ። እወ፣ ምሳኺ ድያ ደላ ኮይና? ኣይ፣ እወ፣ ግን ንእሽተይ ክሳብ ዝረጋጋእ፣ ክሳብ ንዓይ ሲም ካርድ ዘምጽኣለይ ኢሉ እዩ ሂቡኒ። ኣረ ሰሚዐኪ ኣለኹ። ዮዲታ፣ ኣነ ክገድፈኪ። ኣብ ዝተረጋጋእክሉ ባዕልኺ ርኸብኒ። ቻው። ብሩኽ መዓልቲ። ሳሚ ግን እንታይ ኢኻ ትኸውን ዘለኻ? ኖ፣ እዛ እንታይ ኢኻ ትኸውን ዘለኻ ዘረባ ማራ ኣጽሊኣትኒ። ምሳይ ምዝራብ ድዩ ጽሊእካ ዋላስ? ኖ፣ ደዊልካለይ መጺኻ። ሕጂ ኸኣ እንታይ ኢኻ ትኸውን ዘለኻ ትብለኒ ኣለኻ። ካብዚ ንላዕሊ እንታይ ክብለካ ደልየኒ ዘለኻ? ኦኬ፣ ናብ ዘምጻእኒ ክኣቱ። ብቐጥታ ኢኻ ደሊኻ ማለት እዩ። ጽቡቕ። ንምንታይ ኢኻ ግን ከም ጸላኢኻ ትጥምተኒ ዘለኻ? ኖ፣ እዚ ናትካ ሓሳብ እዩ። ደሓር ከኣ ከም ጸላኢ ዝጥምተካ ነይረ እንተዝኸውን፣ ኣብዚ ምሳኻ ኣይምሃለኹን ነይረ፣ ሓራይ? ትማል ምሸት እኮ ሰላም ከይበልካኒ ናይ ኣካውንት ወረቐት ደርቢኻለይ ኢኻ ከድካ። ኣነ ደኣ በዚ ነገር ትሕጎስ እኮ መሲሉኒ። ምኽንያቱ ሕሳብ ከ የእትየልካ። እስኻ ግን ሓንሳብ ከም ጸላኢኻ ትሓስበኒ፣ ሓንሳብ ከኣ ነቲ ዝበልካዮ ትብለኒ። እንታይ ዘይገበርኩ ደሊኻ ንዓይ? ሳሚ፣ ኣነ ንዓርከይ ኣብ ስርሑ ሓላፍነት ደይብሉ ስራሕ እንዳሰርሐ ክዛረብ ይብልኒ ማለት ድዩ? ኣነ ዝምማዓት ገለ ማራ የሰልችወኒ። ይርደኒ፣ ተጋግየ። ጌጋይ ከኣ ክሒሰ ይመስለኒ። ትፈልጥ ኢኻ፣ ኣነ ብኣኻ ክሳብ ሕጂ ተስፋ ቆሪጸ ኣይፈልጥን እየ። ሕጂ ግን ክትቆርጽ ትኽእል ኢኻ። እዚ ግን ምርጫኻ እዩ፣ ሓቀይ? ኣበይ ኣሎ እባ እቲ ንኣዲስ ኣበባ ብስራሕ ክንቆጻጸራ ኢና ዝብለኒ ዝነበረ ዓርከይ? ኣነ እኮ እቲ ክዳውንቲ ፋሽኑ ምውዳቕ ኣይኮነን ዘዛርበኒ ዘሎ። እቲ ንስኻ ተስፋ ምቑራጽካ እዩ ዘዛርበኒ ዘሎ። ትማሊ ብዛዕባ ንብረትን ሃብትን ይጭነቕ ነይረ ክኸውን። ሕጂ ግን ካብኡ ዝዓቢ ዘጨንቐኒ ነገር ኣሎ። እንታይ እዩ ንሱ? ተዝፈልጦ ደስ ምበለኒ። ዊንታ ድያ የፍቅረካን ኢላትካ? እዚ እኮ ርዱእ ነገር እዩ። ካብ ቅድም እውን ተፍቅረካ ኣይኮነትን ነይራ። ኖ! በቃ ሕጂ ስቕ በል። ካልኣይ መዓልቲ ከምዚ ዓይነት ዘረባ ከይትዛረበኒ ሕራይ? እሺ በቃ ግደፍ ኣረ። እንታይ ትኸውን ኣለኻ ግን? ነጊረካ ኣለኹ። ካልኣይ መዓልቲ። በቃ ተረዲኤካ። ከም ዘለኻዮ እንተቐጺልካ ግን ሓደ መዓልቲ ብሕማቕ ኢኻ ትውድቕ። እሱ ንዓይ ይኽበደኒ። ናሆም ዓርከይ፣ በጃኻ ሕማቕ ዘረባ ክዛረበካ ኣይትደፋፍአኒ። ካብዚ ንላዕሊ ሕማቕ ኣሎ? ኣነ እኮ ከም ዓርከይ ዘይኮነ ከም ሓወይ እየ ዝርእየካ ነይረ። ንስኻ ግን ከም ንገንዘብ ኢላ ዘቕረበትካ ሰበይቲ ጌርካ ኢኻ ትሓስበኒ፣ ምሽ? ከምኡ ኣይኮነን ናሆም ዓርከይ። ኣነ ግን ብኻልእ ሓሪቐ ስለ ዘለኹ። ንኽሕግዘካ ዝከኣለኒ ፈቲነ። ንስኻ ግን ክትርድኣኒ ኣይከኣልካን። ክትፈልጥ ግን ኣነ ጽቡቕ ኣለኻ፣ ገንዘብ እፈቱ እየ። ርሂጸ ዘምጻኽዎ እምበር ካብ ኣብ መንገዲ ጌጋ ዘሎ ዓርከይ ዘምጻኽዎ ገንዘብ ከም ዘይምዃኑ ግን ትፈልጥ ኢኻ ንስኻ እውን። ትራንስፈር ገይረልካ ኣለኹ ገንዘብካ። ተሕሽካ ግን ደውለለይ ኢኻ። እሞ ቀዲምክኒ ማለት ድዩ? ኣነ ኸኣ ቀዲመ ሳፕራይዝ ገብረኪ እንዳበልኩስ። ምሳይ ተዝህሉ ሓሳብካ ነይሩ ኣይምቐደምኩኻን። ልዕሊ ማንም ብኣኺ ከም ዝሓስብ ጽቡቕ ጌርኪ ትፈልጢ ኢኺ መስለኒ። ግን ሕርቃንኪ ዝወጸልኪ ይመስለኒ። ኣነ እኮ ኣይሓረቕኩን። ሕርቃንኪ ተዘይወጻልኪ ደኣ እንታይ ኮንኪ ከይድክኒ ቀኒኺ? ካብ ሓደ ካንሸሎ ከለና። ወላ ነዛ ሰላም ክብለኪ እኮ ኢኺ ደይፍቀድክኒ። ኣነ ክገብሮ ዘለኒ ነገር እየ ገይረ። ኦኬ፣ ጽቡቕ። እሞ ክትገብርዮ ስለ ዝነበርኪ ኢኺ ጌርክዮ ማለት እዩ። ጽቡቕ ኣለኻ። እሞ እገዳ ብምልዓሉ ደስ ኢሉኒ ዶ ክብለኪ? ገና እዩ ንሱ። ውሳነ ኣብ ቃላትካ ዝተመርኮሰ እዩ። ኦኬ፣ ጽቡቕ። እስከ ቀጽሊ ክሰምዓኪ። ትማሊ ንገዛና ደዊለሎም ነይረ። ብዛዕባ መደብና ከኣ ከዕልሎም ሓሲበ ነይረ። ግን ኣይከኣልኩን፣ ኣቋሪጸዮ። ንምንታይ? ንስኻ ምሳይ ኣለኻ ዲኻ የለኻን ስለ ዘየረጋገጽኩ። ኣነ ምሳኺ ከም ዘለኹ ደኣ ጽቡቕ ጌርኪ ትፈልጢ እንዲኺ። ንስኺ እኮ ኢኺ ትርሕቕኒ ዘለኺ። ብቓል ኢኻ ምሳኺ ዘለኹ ትብለኒ ዘለኻ እምበር፣ ብግብሪ ግን በንጻሩ እዩ። ኣነ እሞ እንታይ ዘይገበርኩ? ብሓደ ንኹን ኢለኪ ኣብየኺ። ካብዚ ንላዕሊ እንታይ ክገብር ኢኺ ትደልይኒ ዘለኺ? ንዊንታ ኣውጽኣያ። ከም ዝነበረ ህይወትና ክቕጽል ተደሊኻ። በቃ፣ ፍቕርና ኣብ ናይ ዊንታ ዝተመርኮሰ እዩ? እወ፣ ኣነ ክርኢ ኣይደልን እየ። ክትዕልሉ ከለኹም ዝስማዓኒ ስምዒት ኣነ ጥራሕ እየ ዝፈልጦ። ትኣምኒ መስለኒ ነይሩ። ፍቕርና ኸኣ ኣብ እምነት ተመርኮሰ መስለኒ ነይሩ። ግን ኣይኮነን። እዚ ምስ እምነት ዘራኽቦ ነገር የለን። ሕራይ ምስ ምንታይ ደኣ ኣለኻ? ኣብ ሰዓት እዚ ዊንታ መጺኣ ሸጊራትኪ ዶ? ግን ከ ንመጻኢ? እሳ ተላ ኣብ ማእከልናስ ንመጻኢ ከመይ ኢና ክንከውን? ከመይ ኢና ክንቅበሎ? ኣይትዕጸውዮ ዘረባ ክትዓብዮ ትኽእሊ። ምኽንያቱ ዝተዓጽወ ዘረባ ንኽኽፈት ከቢድ ስለ ዝኾነ። እንተኽኢልኪ ግን ደጊምኪ ሕሰብሉ። ሓሲበሉ እየ ካሌብ። ኦኬ። ካባይ ትደልዮ ዘለኺ ነገር ሕጂ እስከ ንገርኒ። ማለት ርግጸኛ ኮንኪ። ወይ ንዓይ ምረጽ ወይ ከኣ ንዓኣ ምረጽ። ንዓኺ ከም ዝመርጽ ምስኣ ከኣ ርክብ ከም ዘይብለይ ጽቡቕ ጌርኪ ትፈልጢ ኢኺ ምስለኒ። በቃ እሞ ካብ ህይወትካ ከኣ ኣውጽኣያ። ከምዚ ትብልዮ ዘለኺ እንተዝኸውን ነይሩ ኣነ እውን ኣይምወሰድክዋን ነይረ። ንስኺ እውን ጽቡቕ ጌርኪ ትፈልጢ ኢኺ። እዛ ሰብ እዚኣ ግን ኣብ ሰዓት እዚ ኣብ ሽግር እያ ወዲቓ ዘላ። ስለዚ ሓገዝ የድልያ ኣሎ። ናታ ሽግር እሞ ንዓና እንታይ ይምልከተና? ናታ ሽግር እኮ ንዓና ፍቕርና ኣፍሪስዎ ዘሎ። ናታ ሽግር ኣይኮነን። ናትኪ ገተርተር እዩ ኣብ ፍቕርና ኣፍሪስዎ ዘሎ። ኣይርድኣክን እዩ። እሞ ካሌብ፣ እዛ ሰብ እዚኣ እኮ ምስ ዓርክኻ ዘቀያየመትካ ሰብ እኮ እያ። ከመይ ጌርካ ኢኻ ግን ንዓኣ ትጣበቐላ ዘለኻ? ድሮ ረሲዕክዮ ማለት እዩ። ምዃኑ እኮ ነገራት ክሳብ ኣብ ነብስኻ ክሳብ ዝመጹ ቀለልቲ እዮም። ከምዚ ኣብ ኲናት ድዩ ዋዕለ በሊሕ ድዮም ዝብልዎ? ኣይተረድኣንን። እንታይ ትብል ኣለኻ? ትዝክር ዶ ንስኻ ካሌብ ኢኻ። ሰባት ስለ ዝበደሉኻ ባህሪኻ ክትልውጦ የብልካን ትብለኒ? እሱ ካልእ እዩ፣ እዚ ኸኣ ካልእ እዩ። ሓደ እዩ። ክትፈልጢ ብጣዕሚ ስማርት ጓል ገይረ ዝሓስበኪ ነይረ። ንዓይ ኣፍቃሪተይ ጥራይ ዘይኮንኪ ኣርኣያ ኢኺ ነይርኪ። ሕጂ ግን ሕማቕ ጓል ኮይነካ ምሽ? ከመይ ኢላ ግን ርእስኻ ትምርዞ ዘላ? ንሳ ዋላ ሓንቲ ኣይገበረትን። ንስኺ ኢኺ ርእስኺ ትምርዝዮ ዘለኺ። እንታይ ኢኺ ክትኾኒ ዘለኺ እሞ? ካብዚ ንላዕሊ ዝብሎ የብለይን። ምርጫኻ ዝመረጽካዮ ኢኻ ትመስል። ክትፈልጢ፣ ፍቕሪ ብምፍርራሕ ዘይኮነ ብምትእምማን እዩ ዝዓቢ። ኣነ ኸኣ ንዘይትኣምነኒ ጓል ክብል ሓገዘይ ኣየቋርጸን። ናይ መወዳእታ ምርጫኻ እዚ እዩ ማለት ድዩ? ኣነ ካሌብ እየ። ካሌብ ከኣ እዚ እዩ። ንዝወደቑ ሰባት ረጊጹ ክሓልፍ ዘይክእል። መንነተይ መጀመርታ ግዜ ዘፍለጥክኒ ከኣ ንስኺ ኢኺ። ብዝኾነ ዘቐይም ቃል እንድሕር ተዛሪበኪ ኮይነ ኣይትሓዘኒ። ናይ ብሓቂ ድዩ ከይዱ? ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ኣነ ካሌብ እኮ ኢሉኒ። ካብ ብጣዕሚ እየ ዘፍቅሮ። እሱ ግን ኣብታ ሰዓት እቲኣ ከም ጸላኢቱ እዩ ዝርእየኒ ነይሩ። እዛ መርዛም ገለ ኢላ መሊኣቶ ትኾን። እምበር ካሌብ እኮ ከምዚ ዓይነት ሰብ ኣይኮነን። ካሌብ እኮ ወላ ንጸላኢ እኮ እዩ ኣብ ጣውላ ገዲፉ ክኸይድ ዘይክእል። ገለ እያ ኢላቶ። ክሳብ ሕጂ ተስፋ ዘለና እዩ ዝመስለኒ ነይሩ። ካሌብ ግን ኣብ ልዕለይ ተስፋ ዝቖረጸ እዩ ዝመስል። ከምዚ ዓይነት ናይ ሕማቓት ኣተሓሳስባ እሞ ከይትሓስቢ። ኣነ ብገርሀይ ተጻወተትለይ ይኣኽለኒ። ሕጂ እሞ ናትኩም ፍቕረይ ከተፍርሶ ኣነ እውን ኣየፍቅደላን። እስኺ እሞ እንታይ ክትገብሪ ትኽእሊ ሊዱ? ባዕሉ ካሌብ ዕድል ከፊትላ ከሎ። ዝገብሮ ደኣ ባዕለይ ይፈልጦ። ኣድላይ ተኾይኑ ከይደ ክረኽባ እየ። ካብዚ ንላዕሊ ይኣኽለኪ፣ ሰባት ኣይተሳቕዩ ይብላ። ለውጢ የብሉን ሊዱ ሓፍተይ። ኩሉ ግዜ ዝፈርሖ ነገር እዩ ተፈጢሩ። ኤህ፣ ቅድሚ ሕጂ ከምዚ ኣጋጢሙኪ ነይሩ ድዩ? ኖ፣ ኖ። መጀመርታ ግዜ ንፍቕሪ ወዲቐ ዘለኹ። ቅድሚ ሕጂ ግን ኣብ ፍቕሪ ንኸይወድቕ እየ ዝጥንቀቕ ነይረ። ብሰንኪ ከምኡ ኸኣ ምስ ኣወዳት ብዙሕ ግዜ ከሕልፍ ኣይደልን እየ ነይረ። ወላ ብምሕዝነት ይኹን። ኤህ፣ ንምንታይ ግን ማዕረ ክንድኡ ትፈርሒ ነይርኪ? ብህጻነይ ኣዋልድ ብኣወዳት ተበዲለን ክርኢ ከለኹ ብጣዕሚ እየ ዝፈርሕ ነይረ። ኣቲ ሪት ሓፍተይ፣ እዚ ደኣ እሞ ህይወት እንድዩ። ግድን እዩ በዳልን ተበዳልን ክህሉ። ዘይንሕና ደኣ እሞ ደቂ ሰባት እንዲና። ወዲ ተተበዲሉ ምስ ግዜ ቁስሉ ይሓዊ። ጓል ተተበዲላ ግን ዘይሃስስ ቁስሊ እዩ ዝኾና። ሊዱ ሓፍተይ፣ ክንደይ ኣዋልድ ብፍቕሪ ተበዲለን ምስ ውላደን ተደርብየን ርኢኺ ትፈልጢ እንዲኺ? እሱ ደኣ ሓቅኺ። ግን ብዙሓት ከኣ ኣለዋ ኣወዳት ዝብድላ። ሕልሚ ፈሪሕካ ዶ ከይደቀስካ ሕደር? እሱ ኢልናስ ፈቲናዮ እኮ። ንሀለ ግን ልብና ተሰይርና። በቃ እዚኣ ዓቕምኺ ተሳዒርኪ ማለት ድዩ? በቃ ብቐሊሉ ንካሌብ የሕሊፍካ ትህብዮ ኢኺ? እሞ እንታይ ክገብር ደኣ? ኣነ እኮ ኣይኮንኩን ሂበዮ። እሱ ባዕሉ እዩ እኮ ከይድዋ። ኣጆኺ፣ ንካሌብ ተፍቅርዮ እንድሕር ኮንክስ ኢድካ ትህብዮ የብልክን። እንታይ ክገብር ይኽእል? እንዳፈራሕካ ዝኽየድ ህይወት ክነብሮ ኣይክእልን እየ። ብፍላይ ከኣ ካሌብ ንዊንታ የፍቅራ እዩ እንዳበልኩ እንዳተጠራጠርኩ ክኸይድ ኣይክእልን እየ። ስለዚ ዊንታ ካብ ካሌብ ትርሕቀሉ መንገዲ ክንፈጥር ኣለና። እሱ እሞ ኸኣ ብፍጹም ዘይሕሰብ ነገር እዩ። ደሓን ክሕሰብ ድዩ ክሕሰብን ናባይ ግደፍዮ። ቁጽሪ ቴሌፎን ናይ ካሌብ ምስ ኣላ ዶ ኢልክኒ ነርኪ? ጽቡቕ ኣለኺ። እሞ ሊዳ ሓፍተይ እንታይ ክትገብሪ? ዝገደኸ ከይጸልኣኒ ካሌብ። ዋእ፣ ንምንታይ ይጸልኣኪ? ይጸልእ እንድሕር ኮይኑ ንዓይ ይጽልኣኒ። ሃብኒ ጥራይ ቴሌፎን። ከመይ ቀኒኺ የኔ ፍቅር? መን ክብል? ሄሎ፣ ሄሎ። መን ሂብካ ቴሌፎነይ? ከመይ ቀኒኻ ምባል ግን ኣይምሓሸክን? ኣነ እኮ ተሻቒለ እየ ቀንየ። ብዝኾነ ከመይ ኣለኺ? ንስኻ ክሳብ ትድውለለይ ስባ ሰላም ነይረ። እንታይ ክትገብር ዶ ኢልካለይ? ደይ ትገድፈኒ። ኣነ እኮ ጸላኢኺ ኣይኮንኩን ወይንቲ። ንምንታይ ኢኺ ክትርደኒ ዘይትፍትኒ? ኣነ እኮ የፍቅረኪ እየ። እውይ፣ ኣታ በጃኻ ኢለካ። ኣንታ በጃኻ ፍቕርኻ በዚሕኒ ኣሎ፣ በጃኻ ንእሽተይ ዋላ ቀንሰለይ። ትፈልጢ፣ ዋላ ዋዛኺ እየ ናፊቐዮ ነይረ። ድምፅኺ ስለ ዝሰማዕኩ ብጣዕሚ ተሓጒሰ ኣለኹ። ሰሚዕካ ኣለኻ? ድሕሪ እዛ ሕጂ ናብዛ ቴሌፎነይ ገጽካ ከይትድውል። ሓንሳብ ሓንሳብ ወይንተይ ከይትዓጽዮ። ንምንታይ ጽባሕ ተራኺብና ብሓንሳብ ዘይንምሳሕ? ብዓቢኡ ኸኣ ንዓይ ማራ ናፊቐኪ ኣለኹ። ኣታ ንስኻ ይርድኣካ እንድዩ። ኣነ እኮ ጥቕላላ እየ ክርእየካ ይኹን ክዛረበካ ዘይደሊ። በጃኺ ወይንተይ፣ ሕጂ ኣንጭዋን ድሙን ምጽዋት ይትረፈና። ንሕና እኮ ቆልዑ ኣይኮናን። ንምንታይ ጸገማትና ኣብ ጣውላ ኮፍ ኢልና ዘይንፈትሖ? ንስኻ ካባይ ተርሒቕካ ሽግር ዝበሃል የብለይን። በጃኻ ባህ ድውለለይ። ኦኬ፣ ደሓን ኣይሸግረክን። ሕጂ ግን ኣብ እንዳ ካሌብ ምቕማጥ ከም ዘይወሓጠለይ ክትፈልጢ ኣለኪ። ህዋ፣ ኣንታ እንታይ ይምልከተካ? ኣብዚ ሃለኻ ሃሉ ኣነስ ንዓኻ እንታይ ይምልከተካ? ደሓር ከኣ ንኸይንበኣስ ኢለ እየ ዝኾነ ነገር ዘይበልኩ። ዝያዳ ጽባሕ ምስ ተራኸብና ንዘራረበሉ። ክሳብ ሽዑ ግን ማራ ክናፍቐኪ እየ። እንታይ? ብኣኺ ኣነ ተስፋ ኣይቆርጽን እየ። ምኽንያቱ ሓደ መዓልቲ ፍቕርኺ ክትገልጽለይ ኢኺ። ውሽ። እታ ሰብ ተጸሊሉ ክጸልለኒ እዩ ንዓይ። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ህሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ፍሉይነት ኣኾዳይ ሻምፖ እንታይ እዩ? ኣብ ሓጺር ግዜ ንጨጉርና ጸሊም እዩ ዝቕይሮ፣ ሕብርና ድማ ከም ዘንጸባርቕ ገይሩ ግርማ ይስልሞ። ኣኾዳይ ሻምፖ። ኣብ ዝደለኻዮ ኣብ ሙሉእ ዓለም ዘሎ ናይ ሓበሻ ድኳን ኬድካ ኣምጻዮ። ተደሊኻ እውን ኣብ ናትና ዌብሳይት ኣቲኻ ኣዝዞ። ሄሎ፣ መን ክብል? ናይ ብሓቂ ዲኻ ቁጽረይ ደምሲስካዮ ወይስ በዚ እየ ዝሕረቕ ኢልካ ስለ ዝሓሰብካ ኢኻ? ርግጸኛ ንምዃን እምበር፣ ክትድውልለይ ዝብል ሓሳብ ኣይነበረን። ጽቡቕ ጌርካ ዘይምሕሳብካ ደስ ኢሉኒ። ዘረባ ግን ኣይተሓዋወሰክን? ኣቐዲምኪ ከም ዝሓረቕኪ ክትገልጽለይ ጸኒሕኪ። እወ፣ ኣነ ንስኻን ዘራኽብ ስለ ዘይብልናስ ንኸይድውለልካ ስለ ዘይተጸበኻንስ ማራ ደስ ኢሉኒ። እሺ፣ ከም ዝበልክዮ ይኹን መሓዛይ መዓረይ። ግን ደዊልክለይ እኮ ኢኺ። ኦፋ፣ ንኽዓጽዋስ ከይትደፋፍኣኒ። ኣነ ኸኣ መሓዛኻ ኣይኮንኩን። ኣታ ሰብ እንታይ ይኸውን ኣሎ? ስምዒታዊ ምዃን ኣቤኒ ጥራሕ ምስለኒ እያ። በሊ ቀጽሊ እስከ። እንታይ ክእዘዝ ጽብቕቲ ነዲኣ? ዊንታ ደሊኻያ ኣለኻ መስለኒ። መጺኣ ድያ? ረኺብኪያ ኣበይ ኣላ? ቀስ በል፣ ቀስ በል ባእ። ስእልካ ፈኾስኮስ ኣይትበል። ሰብኣይ ከኣ ርእሱ እንተበለ እዩ እምበር። ናይ ምንታይ ግርማ ኢኺ ትዛረቢ ዘለኺ? ኣበይ ከም ዘላ ጥራሕ ንገርኒ ስቕ ኢልኪ። ኣይትሓፍርን ዲኻ? ኣነ እኮ ተለልየዮ ጥራይ እየ ክነግረካ ዝኽእል። ኣፈራሪሕካኒ ክነግረካ ዝኽእል መሲሉካ? ይቕሬታ፣ ይቕሬታ ሊዱ ሽኮር። ሰሚዐካ ኣለኹ። ሽኮርካ ግዳ በጽቢጽካ ስተዮ። ንዓይ ከተፈራርሐኒ ትኽእል ኢኻ። ግዳ ቴሌፎና ሰዲደልካ ኣለኹ፣ እንዳ ካሌብ እያ ዘላ። ደውለላ ኢኻ። ቴንክ ዩ። ግን ሊዱ፣ ንምንታይ ትሕግዝኒ ኣለኺ? ማለተይ ስለ ትጸልእኒ እዩ። ኣይትጋገ፣ ኣይትጋገ። ንዓኻ ኣይሓገዝኩኻን። ንኻልእ ሰብ ግን በዚ ነገር ክሕግዞ ስለ ዝደለኹ እየ። ንመን ማለት እዩ? ንዊንታ? በቃ፣ ካብኣ ወጻኢ ትሓስቦ ነገር የብልካን ምሽ? ኣነ ከማኻ ኣይኮንኩን። ኣነ ብዙሓት ሰባት እዮም ፈተውቲ ዘለዉኒ። ኣበይ እሞ? ኣነ ኸኣ ከምቶም ፈተውትኺ ተዝኸውን ደስ ምበለኒ ነይሩ። ኣነ ኸኣ ዘይረብሑ ሰባት ፈተውተይ እንዳበደሉ ስቕ ኢለ ክርኢ ኣይክእልን እየ። ብዝኾነ ግን ቴንክ ዩ ነቲ ዝገበርክለይ ምትሕብባር። ተስፋ እገብር ካብ ዘላቶ ቦታ ንኽትወስዳ። እስከ ሕጂ ቁሩብ ልብም ኢልካ ጥዑይ ስራሕ። ኣላ ሊዱ ዓንጃል፣ ንስኺ እኮ ፍልይቲ መሓዛ ኢኺ። ዮዲት፣ ሎም መዓልቲ ከም ዝርእየኪ ዘለኹ ኣብ ጽቡቕ ሙድ ዘለኺ ትመስለኒ። ኣይተዓረቕኩምን ዶ ምስ ካሌብ? ከም ተባኣስና መን ነጊሩካ? መን ከም ዝነገረኒ ብዙሕ ኣገዳሲ ኣይኮነን። ኣብ ገጽኪ ርእየ እውን ከም ዝተባኣስኩም ክርደኣኒ ይኽእል። ማዕረ ክንደይ እየ ነብሰይ ኣዋዲቐ ዘለኹ ማለት ድዩ? እንታይ እዩ እቲ ምኽንያትከ? ክትነግርኒ ትኽእሊ ዲኺ? ካሌብ ካብ ንቓላተይ ናይ ካልእ ሰብ ቃላት እዩ ዝኣምን ዘሎ። ሕራይ ጽቡቕ። እንታይ እቲ ቃላት ትብልዮ ዘለኺ? ደሓር ከኣ እቲ ጌጋ ናተይ ኢልኪ ሓሲብኪ ትፈልጢ ዶ? ንምንታይ ድየ እሞ ከምኡ ክሓስብ? ኣነ ከይኮንኩ ናይ ቀደም ኣፍቃሪተይ ኣብ ገዛይ ኣምጺኣያ ዘለኹ። ንካሌብ ኣይትኣምንዮን ዲኺ? ይኣምኖ እምበር፣ ግን ነታ ምስኡ ዘላ ሰብ ኣይኣምናን እየ። ብዛዕባ እዚ ሕስብ የብልክን። ንዓኺ ዘገድሰኪ ሰብ እኮ ካሌብ እዩ። ንካሌብ ከኣ ትኣምንዮ ኢኺ። ስለዚ ንሳ ትገብሮ ነገር የለን። ግን እኮ ንሳ ኣይፈለጥካያን። ሓደ መዓልቲ ከተስሕቶ ትኽእል እያ። ብሓንሳብ እኮ ክልተ ምርጫ ክትመርጺ ትኽእሊ ኢኺ። ወይ ኣማኒት ኩኒ ወይ ከኣ ተጠራጣሪት ኩኒ። ኣነ እኮ ንዕኡ ይኣምኖ እየ። ንሳ ግን ኣይትፈልጣን ኢኻ ከመይ ዓይነት ሰብ ምዃና። ነጊረኪ እኮ። ካሌብ ንዓኺ እንተ ደኣ ዘፍቅረኪ ተኾይኑ ንሳ እኮ ዋላ ሓንቲ ተምጽኦ ነገር የብላን። ደሓር ከኣ ንሱ ዝኾነ ይኹን መመኽነይታ ተዘይህልዎ ነይሩ ኣይመምጽኣን። ይርድኣካ ኣሎ ምሽ ትዛረቦ ዘለኻ? ንካሌብ ወጊንካ እኮ ኢኻ ትዛረብ ዘለኻ። ዮዲት፣ ኣነ እቲ ባይታ ዘሎ ሓቂ እየ ዝነግረኪ ዘለኹ። ንስኺ ከማን ካብ ምሕራቕን ምጥርጣርን ክትኣምንዮ እዩ ዝግበኣኪ። ምኽንያቱ ከምቲ ንስኺ ትሓስብዮ ዘለኺ ሓሳብ ዝሓስብ ኮይኑ ይስምዓኒ ኣሎ። ካብ መዓስ ኢኻ ግን ብካሌብ ከም ዝተኣማሚንካ ትዛረብ ዘለኻ? ካብ መጀመርታ እኮ ጥዑይ ሰብ ምዃኑ ንስኺ ኢኺ ነጊርክኒ። ደሓር ከኣ ክሳብ ሕጂ ዝኾነ ይኹን ሕማቕ ነገራት ኣይረኣኩሉን። ካልእ ትረፍስ ማዕረ ክንደይ ከም ዘፍቅረካ ከማን ይርኢ ኣለኹ። ተዘፍቅረኒ ነይሩ እሞ ካባይ ንላዕሊ ንዓኣ ኣይምመረጸን ነይሩ። ዮዲት ሓብተይ፣ ኣነ ሓንቲ ክብለኪ ዝደሊ ነገር ኣሎ። ብህልኽ ተደፋፊእኺ ካባኺ ከም ዝርሕቕ ኣይትግበርዮ እዚ ሰብዚ። ምኽንያቱ ጽባሕ ንግሆ ንስኺ ኢኺ ተጎዳኢ። እሺ ኖም ሓወይ፣ ስለ ማዕዳኻ ከኣ የቐንየለይ። ይላገጽ ኣለኹ። ዘረባይ ትርጉም ኣለዎ። ከይትድርበሺ እቲ ቆልዓ። ሓራይ ኮይነካ። ይቕሬታ ዊንታ ሓብተይ፣ ትማሊ ረቢሸ ምሽ? ቁሩብ መስተ ኣብዚሐ ነይረ። ኣይረበሽካን ካሌብ ሓወይ፣ ወላ ሓንቲ ዘይተዛረብካ፣ ከማን ተሰኪፍካ ጫማኻ ከየውጻእካ ኢኻ ደቂስካ። ቁሩብ ቁሩብ እኮ ይዝከረኒ እዩ፣ ግን ተኻኢለ ነይረ መስለኒ። ኣይትሕፈር ካሌብ ሓወይ፣ ወላ ሓንቲ ዘሕፍርን ዘሰክፍን የብልካን። ግን ሓዘንካ ብጣዕሚ እዩ ገጽካ ዝንበብ ነይሩ። ናይ ምንታይ ሓዘን እዩ ኸዚ? ምናልባት ናይ መስተ ከይከውን ገጸይ ሓዘን ኣምሲልዎ ነይሩ። ኣይ ካሌብ ሓወይ፣ ንዓይ እሞ ፈጺምካ ክትሓብአለይ ኣይትፈትን። ደሓር ከኣ ውሽጥኻ ብሰንከይ ማዕረ ክንደይ ይሳቐ ኣሎ፣ ዝጠፍኣኒ ከይመስለካ። ብዛዕባ እዛ ቃል ተዘራሪብና ነይርና መስለኒ። እወ ተዘራሪብና ነይርና። ግን እዚ ዘጋጥም ዘሎ ብምሉኡ ካብዚ ንላዕሊ ክጻወር ኣይክእልን እየ። እሞ ኸኣ ብሰንከይ? ሕራይ ጽቡቕ። ግን ጥንስቲ ጓል ኣብ መንገዲ ተደርብያ እንዳረኣኹ ስቕ ኢለ ክሓልፍ ሕልና ይገብረለይ ይመስለኪ? ኣነ እኮ ኣይድርበይን እየ። ኣይድርበይን እየ እኮ። እንታይ ክትገብሪ ትኽእሊ? ናብቲ ዝነበርክዎ ምለስ። ኣይትጋገዪ ዊንቲ። ናተይን ናይ ዮዲትን ፍቕሪ እስኺ መፈተኒ ኢኺ። ምኽንያቱ ዮዲት ክትኣምነኒ እንተዘይክኢላ ንዓይ ኣይተፍቅረንን እያ ማለት እዩ። ፍቕሪ ኸኣ ብዘይ እምነት ዋላ ሓንቲ ዋጋ የብሉን። ኣይ ካሌብ ሓወይ፣ ማዕረ ክንደይ ከም ተፍቅረካ እሞ ብጣዕሚ ርግጸኛ እየ። ግን እኮ ክተእምነኒ ኣለዋ። ኣነ ካሌብ እየ። ንማንም ሰብ ኢለ ዝተበደለ ሰብ ረጊጸ ክሓልፍ ኣይክእልን እየ። እዛ ሰብ እዚኣ ግን እኮ ኣፍቃሪትካ እያ። ከም ማንም ሰብ ኣይኮነትን። ስምዕኒ ዊንታ፣ ከምዚ ተርእየኒ ዘላ ባህሪ እንተኾይኑ ኣነ ክኽተላ ኣይደልን እየ። ኣንታ ካሌብ ሓወይ፣ ንስኻ ኸኣ እባ ክሳብ ክንድዚ ደረቕ ኣይትኹን። ደሓር ከኣ ሰብ ንዘፍቅሮ ሰብ ክብል ማዕረ ክንደይ ክጓዓዝ ከም ዝኽእል ድዩ ጠፊኡካ? ኣነ እውን እኮ ከምኡ እየ ዝደሊ። ግን ፕሊዝ፣ ደጊምና እዚ ቃል እዚ ከይነልዕለሉ። ማለት ብፍላይ እዛ ክኸይድ እየ ትብል ቃል። እሺ፣ ካሌብ ሓወይ። በቃ ጽቡቕ። ካብ ሕጂ ንደሓር ዊንተይ ብዛዕባ ጥንስኺ ሕሰቢ። ደሓር ከኣ ጽባሕ ናብቲ ክሊኒክ ክንከይድ ኢና እሞ ቸክ ክትገብሪ ኢኺ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ፣ ዋይ፣ ዋይ፣ ብዘይድላይ፣ ዋይ ክኸፍእ፣ መሪር እኮ ዕረ ጥራይ። ምድልላይ፣ ምድልላይ፣ ህርፋን ጥራይ። ምድልላይ፣ ከይደለኻስ ምፍልላይ። ክሳብ መዓስ እዩ ምፍልላይ? ከምቲ ወዝቢ ምፍልላይ ምርኻብ እውን ኣሎ፣ ከምቲ ሕሰም ጓኺ ሓጎስ እውን ኮሎ፣ ዝነቐጸ ጥሉል ክቕየር እንዳኣሎ፣ ብፈጣሪ እኮ ክለምዕ እዩ ኩሉ ዝነቐጸ ጥሉል። ናበይ? ኣይምልከተካን እዩ። ይምልከተኒ እምበር፣ በዓልቲ ቤተይ እንዲኺ። ኣይኮንኩን። መን ደው ኢልኪ ጸኒሑ? ናበይ ከ ትኸዲ ኣለኺ? ግን ከምቲ ፈለማ ዝነበረ ኣቀራርባኻ ኣይኮንካን ዘለኻ። ገለስ ኮይንካ ኣለኻ። ሰብ ሓዳር ንኽትከውን እኮ ንኽትሕጎስ፣ ንኽትስሕቕ እዩ። ከምዚ ገጽካ ኣሲርኪ ገለ መለስ እንታይ እንታይ ኢና እሞ ክንብሎ ሕጂ እዚ? ጽባሕ ንግሆ እቲ ዓቢ ጉዳይ ምስ ተኸሽሐ እንታይ ኢኻ ክትገብር? ምሳኻ እንተዕሊለ ጥራሕ ከም ዝፈኹሰንን ከም ዘዕርፍን ትፈልጥ እንዲኻ። ኣነ የፍቅረኪ እየ። ክብርተይ መዓረይ፣ ሰብ ተጋጊኻ ኣለኻ። ኣብ ሓዳርኪ ሕጉስቲ ኣይኮንክን ዲኺ? ኣብ ዙርያኻ እልቢ ዘይብለን ኣዋልድ ከለዋስ ጥር ኢልካ ናብ በዓልቲ ሓዳር? ሎማዓንቲ ምሸት ብሓንሳብ ኢና ምሽ? ዲና ኣብ ሓዳራ ጽቡቕ የላን። ሕጂ እውን ትርሕቀኒ ኢኻ ዘለኻ። ትርእዮ እንዲኺ ዘለኺ እዚ ግዜ ንኸምኢታት ዝዕድም ኣይኮነን። የቐንየለይ። ብጣዕሚ ኢኺ ጽብቕቲ። ክፋታሕ እደሊ ኣለኹ። ቃል ኪዳነይ ከውርድ እየ በቃ። መጽሓፍ ቅዱስ ጠቂዕና ዝመስረትናዮ ሓዳር ብቐሊሉ ክፈርስ ኣይደልይን እየ። ዘይተጥንሳ? ኣነ ክፋታሕ እደሊ ኣለኹ በቃ። ኣይንፋታሕን ኢና። እንታይ ደኣ ኮንካ ሓሪቕካ? ፋሕ ግደፈና በጃኺ። እንታይ እሞ ትብለኒ ኣለኻ? ግን እንታይ ትሓርቂ ኣለኺ? ተፍቅርዮ ሰብ ኣለኪ ድዩ? ኣቤስ፣ ኣነ ንኣቤል የፍቅሮ እየ። ከምቲ ንስኻ ትግምተን ኣዋልድ ኣይኮንኩን። ኣብ ድላይካ ክትረኽበኒ ትኽእል ኢኻ፣ ሓራይ? ክሳብ መዓስ ኢና እሞ ከምኡ ኢልና? ኣነ ኣየፍቅረካን እየ። ብዛዕባ ማወታ ሓፍተይ ትፈልጦ ኣለካ የብልካን? ኣነ እኮ ዓይኒ ዓይንኺ እንዳረኣኹ ጽባቐ ከስተማቕር እምበር ብሕቶ ክተዋጥርኒ ኣይኮንኩን ጸዊዐኪ። እስርቲ ኣይኮንኩን ንስኻ ብዝበልካኒ ዝኸይድ፣ ሓራይ? ኣነ መዓስ ከም እስርቲ ጠሚተኪ እፈልጥ ዲና? ናይ ምጥማትካ ዘይምጥማትካ ኣይኮነን። ኣነ ግን እስርቲ እየ ዘለኹ። እሞ ንስኻ እንታይ ክትገብረላ ትኽእል? ከም ዘላቶ ተቐጺላ ኣብ ሓዳራ ትቕጽል ኣይመስለንን። ውሽጣ ኮማራ እዩ ብጓሂ መሊኡ ዘሎ። ኣብዚ ጉዳይ 10 ግዜ ዶ ክንዛረብ ኮይና? ንዓናይ መደቀሲኻ ሕለፍ ሕጂ፣ ኣብኡ ኮይንና ክንፈትሖ ኢና ንስኻ። ምሳኻ ኣይድቅስን እየ እኮ ኢለካ እየ።